سلام تانا ببزلوخم ويوصحكم كورات تخاتاتلتنا باركس عبز علت زي إناتا سمع زلو محزنن مقرم من زخونو حابريتاتات مالتون أوليبيا زقات أما مرشنتي لعلي حمسة حدي سباتي واتزغزفن كومون عبسعودي زقات أما أولعلي حانتي سدتنيا حفتنا هيوان اتباها شما توليدا زعابيتلو تقراي وشتي انتخون مالتون وجرات زباها فوليبوتا أولعلي زقات أما مسكحك حيزخون فز أمون الله اتنا بسعودي زركبا أحواتاون دمسي نخنا فتحي نزحافتنا النابلا يركبا سلازي زحافتنا زيا ويدما هيوان قال وجرات انتاي قت إموا انتاي خون خوينا نزبل زرزر حابريتان كوم دما اتوم حمسة حدي سبات او ليبيا سترشنو أحواتناون انمن كابي نزبل زرزر حابريتو نواخم كنبل نخون مالتيو كابزي فلي بزبالة ملكيو نخل سو زدن قس اقن ابزعلة زي تفلالو محاوراو ميدياون بمشتر الناتا زرقح زركب جنرال مقبي هايلو زي فلت سب يلن سلازي دما لومي اتا قوالو زفتوا زنبره مالتون ابشرة اتنبر نبرت قوالو لومي تج اويا الناتا بحالي زلو كورا سمعتنا جنرال مقبي هايل زي فل سبيلي سلازي نعوه نمركاب ديو ويسنتا زولدا قوالو نمقود ايو زبل حساب نصرو كواتا زي خونا نقرقن بزعبات اويا قوال جنرال مقبي ون حدش حابريتا اناو صيركب مالتيو زي مشتر زي دما انتا يمسن زبر زرزر حابريتو نواخم النبل نخون نمكتتالنا حاويركمنا نمصناح نمدبتنا حدش تداخونكم سبسكرايب ناولكم ابالاتنا لايك شير ناولكم مدباتنا سكمو داتا حابيركمنا صنحم امباركس نافتي فلا ماي حابريتا اينا كنبلكم اتي نخل سب زحزنن لبي كل سب زسبرن بفلاي دما نتن اب سعودي عرب زركب احواتنا تسفا زقرصن فصامي مالتيو بزعبا اتي او سعودي عرب زقات اما موت مالتيو او سعودي عرب ابلعلي هيوان اتبحال حفتنا توليدا زعابيتلو تقراي وشتي خوينو وجرات او زبحال عدي انتخون لعلي شومن تعامت او سدت الناس رحت ولدي كحالفلهم عرسي كحالفلي رأسي كخيليلا الناس رحت دحري مصناح ازا سبزيا لومي اقاطي موازلو فصامجن نخل سب زحزنن نتوم ولد دما لبي زسبرن خوين يركب مالتيو امباركس لومي علات زبصح محزني زخونه حبريتا ابلعلي هيوان اتبحال سدتنيا حفتنا اذا حفتنا زيا مس حدا مالتون ناب ولدا قرشي زسدلا زنبرن كل نغرات زتحاببرا زنبرن كم حوان لعلي حوان تامنو زنبرت سب لومي ابلعليا حماق فصامي ففصيمو يركب مالتيو امباركس هيوان حفتنا استفلالي گنزب استفلالي ملأختي ناي سلامتا ملأختي يخون ገንዘብን خالي حاجزن بزي سبزي اتسدد زنبرت انتخون ازي ترئو زلخم اوزي مثل دما نايتي سعودي ورقت سلا زلو كل نجار يقبرني حد جن سنة زنبرة ازا حفتنا زي ادما بو ابيلا بيتسبا ولدات حق الزنبرت انتخون ونجر جن قدمي حد معلتس توسنا امنتا وخلتي ام قديلو كم زنبرة مالتون نسا زهاوت قرشن نسو نابتم ولدا زهاوم قرشن افلا لا يفطيرو توسنا حلكسكس አጋጢሞም ዝነበረ እንትኸውን ነገር ግን እዞም ክልተ ጽምድታት እዚኦም እቲ ዝነበረ ሓገዝን ፍቅርን ምትሕልላይን ና ፍቅሪ ይዕውየሞ ፍቅሮም እናቀጸሉ ድሕሪ ምጽናሕ እቲ ዝነበረ ሓለውን ከም ዘሎ ኮይኑ ፍቅሪ ተወሲኹሉ ጽቡቕ ዝኾነ ኑሮ ጀሚሮም ከም ዝነበሩ ዝፍለጥ እዩ እምበኣርከስ እዛ ሓፍትና እዚኣ ልክዕ ከም ኩሉ ግዜ ዝሃወተ ብዝሕ ዝበለ ቅርሺ ናብ ዓዲ ክትልእኽን ከም ድማ ኣብ መቐለ ገዛ ክትገዝእ ዝሓሰወቶ ብኡ ኣቢላ ድማ ገንዘብ ናብ ወለዳ ኣብ ትለኸሉ እዋን ናብኡ ምስእተወቶ ድሕሪ ክንደይ መዓልቲ ድማ ሰዲድካየዶ ኣይሰደድካይን ኣብ ዝወለትሉ እዋን ጠፊእኒ ተሰሪቀ ዝብሉ ዘይኾኑ ምክንያታት እዩ ኣቕሪብላ ማለት እዩ እምበኣርከስ ሂዋን ሓፍትና እቲ ፍቅራዊ ይርከቦም ኣብቲ ግዜ ንሱ ዝተቋረፀ እንትኸውን ነገር ግን ድማ ብሕጊ ክትጠይቆን እቲ ዝሃወቶ ገንዘብን ብርክት ዝበለ ስለ ዝኾነ ንኽምልሰላ ብዝተፈላለየ ኣካላት እናጠየቀት እያ ፀኒሓ እምበኣርከስ እዛ ሓፍትና እዚኣ በአካል አብሰራኸውሉ እዋን ማለትውን ንምርድዳ እኳ መኪሮም እንተነወሩ ነገር ግን ደማ ድሕሪ ዝተወሰነ ግዜ ናብ ገዛኺ ክስኔኪ ኣብ ዝወለሉ እዋን ማለትውን ናብቲ ዝተዕርፈሉ ገዛ ድሕሪ ድማ እቶም ምስኦም ዝነበሩ ኣዕርኽቶም ሙስተፈለዩ እዚ ሰብ እዚ በቲ ሒዝዎ ዝነበረ ሕማቅ መሳርሒ ሰውነታ ቆራሪጹ ከም ዝቃተላ ሕማቅ ዝኾነ ዘግናኝ ዝኾነ ኣቃታትላ ከም ዝቃተላ እዩ ሎሚ እናተሓበረ ዘሎ ማለት እዩ ክቡራት ሰማዕትና እዚ ሰብ እዚ ልክዕ
መልክዕ ከም ሓዋ ልዕሊ ሓዋ ኣፍቃሪኣ ልዕሊ ኣፍቃሪኣ ድማ ኩሉ ነገር ወናኒኣ ዝነበረ እዚ ሰብ እዚ ግን በቲ ዝሃወቶ ቅርሺ ተኣመኔታ ዘይሓደረሉን ከምኡ ድማ ነቶም ወለዲ ብምጥላም ኣብ ልዕሊኡ ድማ ካብ ገንዘባ ብላዕሊ ሎሚ ሂወታ ስኢና ተሓራሪዳ ተረኺባላ ማለት እዩ ክቡራት ሰማዕትና። ስለዚ ኣብዚ እንሕልፎ መልእኽቲ እኳ እንተሃለየ እተን ኣብ ስዑዲ እትርከባ ኣሕዋትና ይኹን ናብ ስዑዲ እትኸዳ ኩሉ ግዜ ንሮኽን ንስራሕኽንን ብጥንቃቐ መሰረት ክኸውን ኣለዎ እናበልና ኢና መልእኽትና ክንሕልፍ ንደሊ ማለት እዩ። ናብቲ ካልኣይ ሓበሬታን ንኩሉ ሰብ ኣዳናጊጹ ዝርከብ ብዛዕባ ጀነራል ምግበይ ሃይለ እዩ ክኸውን። ጀነራል ምግበይ ሃይለ ኣብዚ ሕዚ እዋን ጓሉ ተሰሪቓ ጓሉ ተጨውያ ዝብሉ ኣብ ዝተፈላለየ ማሕበራዊ ሚድያ እናተዘርግሐ ይርከብ ማለት እዩ። ጀነራል ምግበይ ሃይለ ዘይፈልጥ ሰብ የለይ ብስራሓቱ ጥንክር ዝበለን ኣዛዚ ላዕለዎት ሰራዊት ትግራይ ዝኾነ እንትኸውን ነገር ግን ድማ ኣብ ትግራይ ብዘጋጠመ ኣብዚ ቅነዚ ኣብ ልዕሊ ላዕለዎት ኣመራርሓ ካብዚኦም ድማ ሓደ ብርጌር ጀነራል ጉዕሽ ገብረ ከም ዝተኣሰረ ዝፍለጥ እዩ። ነገር ግን ሎሚ በቲ ኣብ ልዕሊ ጀነራል ምግበይ ገጢሙ ዘሎ ጭውያ ውላዱ ናቲ ግብረ መልሲ እዩ እናተባሃለ እውን ብዝተፈላለየ ሰባት እናተዘረበ ዝርከበሎ ማለት እዩ። ነገር ግን ጀነራል ምግበይ ሃይለ ሎሚ ዕለት እታ ዝፈትዋ ጓሉ ኣብ ሽረ ዝነበረት ሎሚ ተሰሪቃ ሓዲራ ተጨውያ ዝብል ሓበሬታ እናተሰምዕ ዘሎ ማለት እዩ። እዚ ግን ብምሽጥር ክኸውን ተባሂሉ ብዝተፈላለየ ሰባት እውን እናተዘርግሐ ዘሎ ነገር ግን እቲ ተፈፂሙ ዘሎ ፍጻመ ግን በቲ ኣብ ልዕሊ ጀነራል ጉዕሽ ገብረ ዝፈጸመ ፍጻመ ግብረ መልሲ እዩ ዝብሉ ሓይልታት እውን ኣይተሰኣኑን ማለት እዩ። ክቡራት ሰማዕትና ብጣዕሚ እዩ ዝሕዝን። ጀነራል ምግበይ ሃይለ ኣይተጋገየን እንተተጋገየ እውን ዋዓርሱ ዳ እምበር ነቶም ዝወለዶምን ካሊኦም ደቁ ግን ክንክኡ ኣይምነበሮምን። ብሓፈሻ ኣብ ትግራይ ዝግበር ዘሎ ስራሕቲ ግን ኣብዚ ሕዚ እዋን ንኩሉ ሰብ እናደንገፀ ዝርከብ ማለት እዩ። ብዛዕባ ጀነራል ጉዕሽ ገብረ ማእሰርቲ ንጀነራል ምግበይ ሃይለ እዩ እናተባሃለ ነይሩ። ነገር ግን ጀነራል ምግበይ ሃይለ ንሓደ ውልቀ ሰብ ካብ ባዶ ተላዒሉ ወይ ድማ ካብ ዘይሮ ተላዒሉ ክኣስር ከም ዘይኽእል ዝፍለጥ እንትኸውን ነገር ግን ድማ በቲ ጀነራል ጉዕሽ ገብረ ኣብ ልዕሊ ሰራዊት ትግራይ ዝገብሮ ዝነበረ ስራሕትን ካልኦትን ተመርሚሩ ንኽምርመር እዩ ኣትዩ ዘሎ እምበር ተኣሲሩ እውን ኣይኮነን ማለት እዩ። ክቡራት ሰማዕትና ነገር ግን ናይቱ ሒነ ፍድያ ዝመስል ሎሚ እታ ጓሉ ተጨውያ ሓዲራ ዝብል ሓበሬታ እናተሰምዕ እዩ ዝርከብ ማለት እዩ። ክቡራት ሰማዕትና ብጣዕሚ እዩ ዝሕዝን። ኣብዚ ትግራይ ዘጋጥም ዘሎ መእሰርቲ ኣብ ላዕለዎት ኣመራርሓትን ከምኡ ድማ ኣብቶም ኣክቲቪስት እንብሎም ከም ንልፍዓተይ ወይ ድማ ነጣፊ ማሕበራዊ ሚድያ ዝኾነ ብርሃን ዘጋጥም ዘሎ ማእሰርቲ ኩሉ ሰብ እናተገረመሉ ይርከብ ማለት እዩ። ኣብዚ ሕዚ እዋን ሰላማዊ ሰልፊ እውን ክውፅእ ኣለዎ ዝብሉ ሓበሬታታት እውን ኣይተሰኣንን ማለት እዩ። ክቡራት ሰማዕትና እምበኣርከስ ንመደባትና ሓቢርኩምና ዝፀናሕኩም ካብ ልቢ እናመስገና እስካብ መወዳእታ ስለ ዝፀናሕኩም ካብ ልቢ እናመስገና ሰላም ጻኒሕቲ ይጎረልኩም።